سلام سلام كبرات أحوات كمي وعلكم كعبد حن مساءكم كبلوكم يدلي هتين كاب تيك توكنا لايف أتينا صريحنا حجكوا نابزي تمليسكم الله مالتي سو بمساءكم بلبي إندا مسكونكو أبزناي لومي مدرنا خمس خليجي نجورو زيناتات أبز سومن زحلفة زيناتات بزعبا فاينانس ستوك ماركت كريبتو كارنسي كوتاس كله بحفشة بحجخة እንታይ ይመስል ቁጠባ ንዓለምና ብፍላይ ንሕና ንገንዘብ ክንረኽበሉ ኢና ንዋፍረሉ ዘለና ክንዘራርበሉ ኢና ብምምፃእኩም ብልቢ እንዳመስገንኩ ሼር ግበርሎም እሞ ከም ተወሳኺ ሕቶት ሃልይኩም ክፅሕፉ ኢኹም ኣብ መወዳእታ ክምለሰልኩም እዩ ኩሉ ላይክ ከዓ ግበርሉ ከለኹ ኣብ ቲክቶክ እናፅሕና ሳብስ እንዳተፃረፉ ክስታይ ኣቢሎም ታውካይ ጽላእካ በቲ ቲክቶክ ገጽካ sometimes ንፋዓት ብጣዕሚ anyway ኣለዉ ዝሕግዙ ብዙሓት ኣሕዋትካ ኣለዉ ዝተበላሸዎም ሕግዝ ከነብሎም ኣለና ሶ መደብ ቅድሚ ምጅማረይ ክልተ ሓበሬታ ክህበኩም ደስ ዝብለኒ ቁፅሪ ሓደ ብዙሕ ስካመርስ መፂኦም ዘለዉ ብፍላይ ኣብ ቲክቶክ ንስኩም ካብ ብዙሕ ትነጥፊ ክኾኑ ኢኹም ኣብ ናይ ቲክቶክ ብዙሓት ስካመርስ መፂኦም ዘለዉ ስለ ዘለዉ ብፍላይ ብናተይ ብፊደል ፋይናንስ ኢሎም ከየተሃለለኹም ብናተይ ይኹን ብናይ ሳሚ ማእከለ ደስ በለኳ ይኹን ኣለኹ ናይዚኦም ኣሕዋት ብዙሓት ስካመርስ የታልልዎም ስለ ዘለዉ ብዙሕ ክንጥንቀቕ ኣለና ብተወሳኺ ኣብ ስቶክ ማርኬት ኣዋፊርና ኣለና እንዳበልኩም ጌጋ ዝኾነ ፕላትፎርምስ ትጥቀሙ ስለ ዘለኹም ካብኣ ክትጥንቀቑ ኣለኩም ናይ ብልቢ ብዙሓት መዓልታዊ ዝኸሰሩ ጥራይካ ትብል ማለት እዩ እዚ ትምህርቲ ዝመፅ ዘሎ ቀዳም ክንጅምር ኢና ክምዝገቡ ኢሎም ዝደወሉ ኣጋጣሚ ንፈልጦ ኢና ኣዋፊርና ኢና ግን ርግፀኛታት ኣይኮናን ዝበሉ ስቲል ኣብ ጌጋ ኣዋፊሮም መፅንሑ ብዙሓት እዮም እሞ ቁኑዕ መሲልኩም ብዙሕ ከይተብሉ ጥንቅቕ ንበል ታንኪ ብምምፃእኩም ሶ ሼር ክገብረልኩም እየ ፒሲኢ ናይ ኢንፍሌሽን ፀብፃብ ኣለና ኦኬ ከም ዝሪኦ ዘለና ናይ ተስላ ዴሊቨሪ ክህልወና እዩ ተስላ ማዕረግ ዕብየት ከም ዝረአየት ንሪኦ ኣብ 2012 ዝነበረ ኣብ መጀመርያ ከባቢ 2600 ዴሊቨሪ ዝገብሩ ዝነበሩ ኣብዚ ግዜ እዚ ከባቢ 2 ሚልዮን ሕጂ ኣብዚ ሓፂር ግዜ ውፅኢት ክህቡ ናይ ዴሊቨሪ ክህልዎም እዩ ኣይ ቲንክ እቲ ውፅኢት ብጣዕሚ ትሑት እዩ ስቶክ ዋግኡ ክጎደል ትፅቢት ገብሮ ኣላ ኣነ ምክንያቱ እቲ ኤክስፔክቴሽን ትፅቢት ካብኡ ንታሕቲ ማለት ተስላ ሸይጦም ኣለዎ ክብል ግምት ኣለኒ ብተወሳኺ ዳታ ሰንተር ምስ ናይ ኣርቲፊሻል ኢንተሊጀንስ ዝተተሓዘ በዓል ኤንቪድያ ዘለዎ ትካላት ከዓ of course ኣብ ምንታይ ከም ዘለዋ ክንሪአና ምክንያቱ ኣብ ዝመፅ ዘለዎ 10 ዓመታት ዳርጋ ማርኬት ብከምዚ ክዕብለል ትፅቢት ስለ ዝገብረሉ ናተይ ሓሳባት ማለት እዩ ዝሓለፈ ሰሙን one week performance ናይ S&P 500 እንተሪእናዮ ማይክሮሶፍት ፅቡቅ ውፅኢት ኣምፅያ ዝሓለፈ ዓመት 2% ጎዲላ ኣላ ንመጀመርያ ግዜ ኤንቪድያ እንተሪእናያ ከባቢ 1% ጎዲላ ኣላ እዚ ብሮድኮም of course ምስ ሰሚኮንዳክተርስ እዚኦም ኩለን anyway ኢንተል 4% ወሲኻ ኣላ ድኖ ዋይ بعد أبل ولا حد زوسخ أنا قريل نابزي even فيسبوك متى كباب 4% إني سالا إذا قل normally بيتكوين كا of course هذا نبورتي أزلا what is BTC okay بيتكوين كا ولا 7 كل تبل مالتي سلازي كسب ورد كتب تخليها دي كتب تخليها قلنا بتخبابي كل تبل زلا مالتي نبي جزء يخيد كم زلوجن of course net market أو كبلي عبز مزلوا ثلاثة وعي مهنياتو شير قبل ما أقول لهم ماركت بوز حيكون سخني عبز مزلوا ورحي كل التورحي of course نايولك أو ستوكس كله خلينا بعد تسلا ناي دليفري كل نجارات أنت زي كوين نقل عبز حلفة ناي Q1 ناي Q4 كتشان إسلام سلسلة زنبرت أبي هبام سنة زنبور earning حجي أب نخوهو جزية كوس جلومي ورح حمش يعني كهوبو مالك لازم ورح بعت بوز وسيت ወይ ወፃኢ ኣይ ክህልወናኒ ብዙሕ ላዕሊ ታሕትን ኣይ ክህልወናኒ ምክንያቱ ትማሊ ዝኾነ ፀብፃብ ናይ ፌደሬሽን ሪዘርቭ ናይ ኣሜሪካ ናይ ኢንፍሌሽን ፀብፃብ ሂቦም ነይሮም ናይዚ ፒሲኢ ንብሎ ወይ ከዓ ፐርሰናል ኮንሳምፕሽን ኤክስፔንዲቸር ማለት ናይ ደቂ ሰባት ክንደይ ገንዘብ የጥፍኡ ከም ዘለዉ መገምገሚ ዝጥቀሙሉ ቁፅሪ ማለት እዩ እዚ ኦፍ ኮርስ ዓብ ተራይ ዝፃወት እዚ ከም ዝሪኦ ዘለና ኪ ማለት እቲ ቀንዲ ፌደራል ሪዘርቭ ዝጥቀሙሉ ኢንፍሌሽን ማለት እዩ 2.8 ተወሲኹ ኣብ ዓመት ግን ከም ትፅቢት ዝነበረ እዩ ካብ ፌብሩዋሪ ናይ ዝሓለፈ ዓመት ወርሒ 2 ክሳብ ዛ ዘለናያ 2.8 ተወሲኹ ዘክርዎ ናቶም ታርጌት ክንደይ እዩ 2% እዩ ማንዴት ወይ ከዓ ናቶም ዕላማ 2% ንኽሃርም እዩ ስለዚ 2.8 ካ is not too bad cap ዝነበረስ ድሓን ኮይኑ ኣሎ ማለት እዩ ኪ ፖይንትስ ግን ባዕሎም ኣቐሚጦምና ኣለዉ ኣብ CNBC ኸይድኩም ትረኽቡ ትኽእሉ ኢኹም ኣብ ዝለኩም
the personal consumption expenditure ማለት እዚ PCE ንብሎ ማለት እዩ price index excluding food and energy እዚ core እቲ ቀንዲ ማለት ናይ ምግብን ናይ ኤነርጂን ምሰውፃካ ናይ ምግብን ናይዚ ጋዝ ኤሌክትሪክ ንብሎ ዘለና ምሰጥፋ ምሰውፃናዮ 2.8 ወሲኹሎ እቲ ኮር ኢልና ንፅውዖ ማለት እዩ ካብ ወርሕ ናብ ወርሕ ከዓ 0.3 ክውስኽ ተራእዩ ካብ ፌብሩዋሪ ናብ ፌብሩዋሪ ስለዚ 0.3 ወሲኹሎ 2.5 ከዓ ናይ 12 ኣዋርሕ ዘምፅኣሉ ለውጢ ማለት እዩ እዚ ውፅኢት እዚ ኦፍ ኮርስ ክንፈልጦ ዘለና 2.8 ስለ ዝመፀ ማርኬት ብዙሕ ኣይተንቀሳቀሰን ማለት ዝተፀበነያ ስለ ዝነበረ ፕራይስ ኮይኑ ስለ ዝነበረ እዚ 2.8 ዘሎ 3.8 እንተ ዝመፅእ ነይሩ ኩለን ስቶክስ ቢትኮይን ሓዊስካ ታሕቲ መውረዳ ነይረን ታሕቲ 10% እዚ 2.8 ዘሎ 1.8 ተዝኸውን ነይርካ ላዕሊ መወሰኻ ነይረን ስለምንታይ ዝብል ሕቶ ክትሓቱ ትኽእሉ ኢኹም ምክንያቱ እዚ ክቅንስ ከሎ ኢንተረስት ሬት ከዓ ክቅንስ ትፅቢት ንገብረሉ ኢንተረስት ሬት ዘሎ ኣብዚ ግዜ እዚ መይ ክህልዎም ኢልና ነርና ብዙሕ ግዜ ተዘራሪብና ክንደይ መዓልቲ ተሪፎ ከም ዘሎ ብዘለኩም 31 መዓልቲ ተሪፎ ኣሎ ኤግዛክት ዕለት ሓደ ካብዛ ዘለና ሓደ ወርሒ ፀኒሖም ናይ ኢንተረስት ሬት ቆርፁ ለማይ ቆርፁሉን ክዛረብ እዮም 95 ሚእታዊት ኣይቆረፅን እዩ ዘሎ 96 በልዎ ስለዚ እቲ ኢንተረስት ሬት ዝብሎ ዘለኹ 1.8 ተዝኸውን ነይሩ እዚ ከዓ ብጣዕሚ ምተቐነሰ ብኢንተረስት ሬት ክፅለዋ ዝኽእላ ትካላት ከዓ ኦፍ ኮርስ ላዕሊ ምኸዳ ነይረን ብኢንተረስት ሬት ክፅለዋ ዝኽእላ ትካላት ጥራይ ዘይኮነ ወላድን ንኣሽቱ ትካላት ብዙሓት ንኣሽቱ ትካላትን ናይ ሪል ስቴት ናይ ገዛን ብጣዕሚ ገንዘብ መወሰኸ ነይሩ ማለት እዩ ሶ ሕቶ እንተሃልይኩም ኦፍ ኮርስ ክትረክቦ ትኽእሉ ኢኹም ኣብ መወዳእታ ድምፂ ይስማዕ ዝኸውን ሜቢ ዝኾነ ፀገማት ከየጋጥም ቤነ ይዛረብ ከይህሉስካ ግሬት ጆብ ታንኪ ዳዊት ሓውና perfect thank you حوري ويا زي مثل نايتي بي سي از نبره عبد ترى از اوت كم زبلكو احط لكم من سكند ابزي ايكونومي ناي امريكا مالتي عبد ترى از اوت زي بي سي از زبلكو مونيات نتي انترست ريت كوسخلون زي قنسلون كوسخليم قنسلو بزي سئل سلاز وصلو مالتي بزي بفلاي بزي كور بي سي اي انفليشن نبلو زلنا ካብ ዓመት ናብ ዓመት ቀኒስ ዲ ወሲኹ ዲ ኣብ ዘለዎ ዲ ዘሎ ኦፍ ኮርስ ዓብ ተራይ ዝፃወት ስለዚ ብኡ ምክንያት ከዓ እዚ ናይ ኢንተረስት ሬት ኣይቁረፅን እዩ ዘሎ መዓስ ይቁረፅ እንተልኩምኒ ጁን ወርሒ 12 ሶሪ ዕለት 12 ወርሒ 6 ከባቢ 64 ሚእታዊት ቁረፂ 36 ኣይቁረፅን እዩ ማለት እዩ ስለዚ ቁረፂ ንብል ኣለና ዘይቁረፅካ እንተ ዘይተቆሪፁ ዋጋ ናይ ስቶክስ ክጎድል እንተኾነ ግን እዘን ዓበይቲ ትካላት ብኡ ዝፅለዋ ኮይና ይስምዓኻ ናብዚ ግዜ እዚ ምክንያቱ እዚ ዳታ ንኣብነት ኣታዊ ከሪአኩም የፅንሕ ኢለና ሓናውኩም መፅአ ግን እዘን ዓበይቲ ትካላት በዓል ኤንቪድያ ብኢንተረስት ሬት ዝፅለዋ ኮይኑ ይስምዓኒ እኹል ዝኾነ ካሽ እኹል ዝኾነ ገንዘብ ስለ ዘለዎን ማለት እዩ እዚኣ እንታይ ዝበሃል ናይ ኤሎን ማስክ ተስላ ኣብ ዝሓለፈ ሰሙን ካብ 60 ገለ ካብ 160 ገለ ናብ 182 ገለ ሓፊላ ነይራ ናይ ከባቢ 20 ቀሺ ወሲኻ 15 20 ወሲኻ ነይራ እቲ ቀንዲ ምክንያት ሜቢ እቲ ተርሚኖሎጂ ዋይ ቃላት ኣሸገር ከብለኩም ክእል ክብራት ኣሕዋት እቲ ቀንዲ ምክንያት ግን እቲ ፉል ሰልፍ ድራይቪንግ ባዕለን መካይን ድራይቭ ክዝወራ ዝኽእላ ማለት እዩ ሰብ ዘይብሉስ ባዕለን ክዝወራ ክኽእላ ዴሞ ሂብዎም ወይ ከዓ ናይ ትሬኒንግ ዝኾነ ሰብ ተስላ ክገዝእ ከሎ እዚ ፉል ሰልፍ ድራይቪንግ ዘለዎ ንሓደ ወርሒ ብነፃ ሃብዎ እዩ ዘሎ ነዚ ሕጂ ወርሓዊ 200 ገለኦም ዘኽፍሉሉ ነቲ ፉል ሰልፍ ድራይቪንግ ብሕጂ ዝመፅእ ማለት እዩ ኣብ ዓለምና ግን ብብዝሒ ስለዘይተለመደ ሰብ ስለዝፈርሕ ኣብዚ ግዜ እዚ ከም ፕራክቲስ ወይ ከዓ ከም ለመለማመድ ኢሉ ፉል ሰልፍ ድራይቪንግ ኣምፂእዎ ኣሎ ንሕና ኢንቨስት ክንገብር ከለና ከዓ ሓደ ካብቲ ኣብ ተስላ ማለት እዩ ሓደ ካብቲ ቀንዲ ኣብ ተስላ ዘዋፍረና እዚ እዩ እቲ ኤአይ ወይ ከዓ አርቲፊሻል ኢንተሊጀንስ ዝብሎ ባዕለንስ መካይን ድራይቭ ክገብራ ዝኽእላ ኤክስትሪምሊ ዲፊካልት ኣሸጋሪ እዩ ካብ በዓል ፎርድ ዝፈልያ ከም በዓል ዝተፈላለዩ ትካላት ዝፈልያ እምበኣር እዚ ኦፍ ኮርስ ትካላት ከሸግረና ክእል ከም ዝበልኮ ኤፍኤስዲ ወይ ከዓ ፉል ሰልፍ ድራይቪንግ ዝብል ዘሎ ኣብ ኣሜሪካ ኩሎም ዝገዝኡ እንታይ ኢልዎ ሌተር ሰይሎም ነይሩ ኤኒዌይ እቲ ሌተር ከተንብቦ ትኽእሉ ኢኹም ኣብ ትዊተር ገለ ከይድኩም ኣብ ኤክስ ብሓፈሻ ግን ተስላ ኤሎን ማስክ ሰንት ኣን ኢሜል ቱ ኤምፕሎይስ ኦን ማንዴይ ኣንቢብያ እታ ኢሜል ኤኒዌይ ሶኒ ሰዲድሎም እንታይ ኢልዎም እቲ ፉል ሰልፍ ድራይቪንግ ዝበሃል ንኩሎም ከተፈትንዎም ኣለኩም ኣክቹሊ ናይ ግድን
كوهابو اللوم يلو مالتي حجي اوف كورس وصايتات كبوزحومي اتمارجيناتهم غنزب كوحدي مكاين كابوزح كشوطني نغزيو واغا اتغدل تخليا انت زي كوين ግን اتي فول سيلف درايفين زبال قلطيفو انت متيو واغا ناي تسلا لعليك حنببي خلي زبل حساب تسلا زوافر فلايت مع بيتي اوافرتي ابزاتو كيروم انفست زغبر زلو انت زي كوينو اي موافر نيرو انت زي كوينو اي موافر نيرو لمن تايب تبلو تخليهم مهنياتو ناي تسلا بي اي روشو نبلو extremely high بتعمل لعلي price to earning مالتي بي اي لعل كون تخوين اب مصعص اتاوي كندزي كهلوا يخئلي إلنا نغمت سلا زلنا اي امبر ناي بعل فورد بتعمل تحوتي اكل نراي بزي فورد بي اي اوكي يا فاينانس فورد حجي ماكينه اي ثينك فورد زي فلت استبالي بني كلنا نفلت انا تاع ماكينه مالتي ناتا بي اي روش حجي 10 تخلت يزلو ريوا 10 تخلت الو نزين مكاين مالتي تسلا ግን كدقكم خدي تسلا ግን بي اي روش 4 الو اوف كورس فوروردز بحال الله مزع بزي قدس بحافش ግን ልዑል ንምባል ኢለ ከም ልዑል ገይርዎ ዘሎ ብከምዚያ ፎር ንገዛና ክቲና መካይን ስለ ዝኾነ እንትኾነ ግን ኦፍ ኮርስ ብዙሕ ኤክስትራ ገንዘብ ኣለዎም እዚኦም ቀዳማይ ካብዚ ኤነርጂ ክህልዎሚ ሶላር ኤነርጂ ኣታውለዎም ናይ ስቶሬጅ ኣታውለዎም ዝተፈላለዩ ብፍላይ እዚኣ ግን ዓብ ተራ ተጣዊታ ነራ እንትኾነ ግን ብድሕሪኡ እዚኦም ሶሚ ዝበሃሉ ቴሌፎን ትፈልጥዎም ትኾኑ ኢኹም حداس إلكتريك ماكينة خا أنت جيرهم ريليز جيرهم ويكا أمسيهم سريعهم مالتي أبل مش كابت جيم وسيم زيهم كابت جيم أتي مالو كبر 4 تحتي 4 واجانا حنتي تسلا الموديل سيريز بحالا كبر إسران 13 شيئة زي أخا إسران شو عتنتشيت حداس ماكينة أمسيهم مالو مالت حجي ودير بتعمل علي تي إيفي إلكتريك فيكلز بحالندي تبلنا له زي برايس وارز هيت أب تي واجات حجي بتعمي من عبلو لونت ماركت مالتي تسلا أنت جيرهم يوم مبز حلفه ናይ ተስላ ጥራይ ገይረልኩም ይቕሬታ እምበር ቀሲለ ከኣቲና ብትካልእ እንታይ ገይሮም ነይሮም ዋጋታት ቀኒሶም 30,000 ዝነበረ 29 ዝነበረ 28 እንዳበሉ ይቆንስሉ ነይሮም ሕጂ እቲ ካልእ ዕዳጋ ናይቲ ማርኬት ናይትን ኢቪ ካብ ወፂአን ከዋፀን ኣይክእልኒ ምክንያቱ ማርጅን መክሰር ንክትረክበሉ ኣዝዩ ኣሸጋሪ ዕዳጋ ስለ ዝኾነ እቲ ማርኬት ናተን ማለት እዩ ዋጋታት ብጣዕሚ በርቲዑ ግን ኣብ ቻይና ዝስራሕ ትካላት ከዓ ብሕሱር ገንዘብ ከስርሕዎን ስለ ዝኽእሉ እቲ ናተን ማርጅን እቲ ናተን መክሰብ ልዑል ክኸውን ይኽእል እንትኾነ እዚኦም ሳሚ ዝበሃል ግን ኣብ ክሳራ እዮም ዝሸጡ ዘለዉ ንክፍለጡ ጥራይ ከሲሮም ይሸጡ ኣለዉ ማለት እዩ ስለዚ እቲ ናቱ ሲኢኦ ወይ ሓላፊ ስታንዳርድ ቨርዥን ኦፍ SU7 ትበሃላት መካይን ማለት ዊ ሰል ፎር ከባቢ 30,000 ክሽየጥ እየን ይብል ኣሎ ኣተሎስ ኣብ ክሳራ ክሸጠኒ ማለት እዩ ከሲሩስ ብሕሳብ 30,000 ክሸጠን ይፍትን ኣሎ ኢስ ኤክስትሪምሊ ዲፊካልት ናይ ተስላ ሞዴል 3 ከዓ ክንደይ ትሸጥ ነይራ 249 ዩዋን ማለት እዚ 215 ሪኦ እዚ ከዓ 245 ስለዚ ናይ ከባቢ 30,000 ዩዋን ፍልልይ ክህልወኒ ስለዚ ንተስላ እዚ ፅቡቅ ዜና ኣይኮነን ምክንያቱ ተወዳደርቲ ብዙሓት ይመፅኣ ስለ ዘለዋ ንሱ ጥራይ ዘይኮነ ሓደ ካብቲ ቡል ኢሉ ዝኣምን ላዕሊ ክትከይድ ኢሉ ዝኣምን ኣብ ተስላ ማለት እዩ ኦኬ ይስማዕ ኣሎ እንታይ ኢሉ እዚ ኤርኒንግ ባይ ዘ ወይ 17 ኤርኒንግ ክህልዎም ኣይ ቲንክ ዝኾነ ስቶክ ይገዛእካ ክሳብ ሽዑ ተፀናሕካ ፅቡቅ እዩ ምክንያቱ ኣብ ትሽዑ ግዜ ዋጋ ናይ ተስላ ክጎድል ተስቢ ትገብረሉ እያ ንምንታይ እንተልኩምኒ እቲ ዝሸጥዎን መካይን ኣብዚ ኪዋን ቀዳማይ 3 ወርሒ ናይ 2024 ውሕዳት መካይን እዮም ሸይጦም ከም ዝድለ ሰብ ኣይገዝኣሎምን ስለዚ ዋጋአን ከዓ ካብቲ ኤርኒንግ ካብቲ ማርጅን ዝብሎ ዘለኹ ትሑት እንተኮይኑ ዋጋኣ ናይ ግድን ክትቅንስ ትኽእል እያ ናይ ተስላ ማለት እዩ ፅቡቅ ነገር ግን እቲ ፉል ሰልፍ ድራይቪንግ ዝብሎ ዘለኹ ኤላን ማስክ እዚ ፉል ሰልፍ ድራይቪንግ ድሕሪ 3 ወርሒ ወይ 6 ወርሒ ክጅመር እንተኢሉ ግን ዋላ ክሳራ የምፅኡ ዝሓለፈ 3 ወርሒ ዋጋ ናይ ተስላ ላዕሊ ክሕንበብ ይኽእል እዩ ብሓፈሻ ግን ኦፍ ኮርስ ሓደ ለብዚ ከዓ ናታ 475 ደሊቨር መካይን ክገብሩ እዮም ኢሉ ዝነበረ ሕጂ ግን 425 ጥራይ እዮም ኢሉ ገምጋም ሂቦ ማለት እዩ ኤክስፐርት ካብቶም ኤክስፐርት ወይ ከዓ ሙሉእ እምነት ዘለዎ ከባቢ 50,000 ዝኾና ተስላ ክጎድላ እየን ካብቲ ዝሽየጥ ማለት እዩ ሕጂ እንታይ ኢሉ ንሱ ብሓፈሻ where is the news تعالى خمسة لكم I've said that Tesla story is negative it is over been but the time the negative is warranted guarantee بلو لت negatives بقى درجة guarantee كم زبالكو ግን بدحريو بقى أن لعل تريح كي تخيل وقع تسلا مالتي
ብምቕጻል ካብ artificial intelligence ዲዩቲ ብብዝሒ ዘዛርበና ዘሎ ኣብዚ ግዜ እዚ ወይ ከዓ ዋጋ ማርኬት ናይ ዕዳጋ ላዕሊ ዝሰቕሎ ዘሎ artificial intelligence እዩ ካልእ ክኸውን ኣይክእልኒ እቲ ቀንዲ ምክንያት ኦፍ ኮርስ ብዙሕ ጠለብ ኣለዎ እቶም ቀንዲ ዓብ ተራ ዝፃወቱ ዘለዉ ኣብዚ ናይ artificial intelligence ንብሎ ዘለና እዚ ኣለኩም ናይ open AI ወይ ከዓ chat GPT ንጥቀመሉ ዓብ ተራ ይፃወት ዘሎ ምስ ኤላን ማስክ ኮይኑ ከፊትዋ ዝነበረ ሕጂ ግን ተፈላለዮም ዘለዎ ማለት እዩ ሕጂ 50 ሚእታዊ ትካሉ ወይ ከዓ ትካል ብሓፈሻ እሱ ዘመሓድራ 50 ሚእታዊት ነዚ ሂብዎ ኣሎ እዚ ከዓ ሓላፊ ናይ ምንታይ እዩ ናይ ማይክሮሶፍት ብከምኡ ምክንያታ ማይክሮሶፍት ላዕሊ ተሰቂላ ዘላ ኣብዚ ሓለፈ ዓመት ማለት እዩ ምክንያቱ ሓንቲ ካብቲአን ብሉፃት ትካላት ኮይና ኣላ ብአርቲፊሻል ኢንተሊጀንስ ዳርጋ ብዙሕ ገንዘብስ ኣብ ኤአይ ይዋፍርሎ ገንዘቦም ማለት እዩ ሕጂ እንታይም ገይሮም እንታይ ንምባል ንክትኦም ኣምፂልኩም ኣብዚ ለኩም ኣገዳሲ ዝኾነ ዜና ማይክሮሶፍት CEO ሪእንያ ፅሒና open AI plan $100 billion center project billion dollar data center ናይ 100 ቢልዮን imagine not million 100 ቢልዮን ዝኣክል data center ከመይቢ ከሽግረኩም ከይከውን በዓል NVIDIA GPU CPU ንብሎ ዘለና ኣብኡ ይስራሕ ዳርጋት ኩሉ ኢንተርኔት ንጥቀመሉ ዘለና ወይ artificial intelligence ኣብኡ ይስራሕ ኣብቲ data center ከም ገዛ ጌርና ንሕሰቡ ከምቲ ብሬን ኩሉ ሒዝዎ ዘሎ ማለት እዩ እዚ ኮምፒውተር ፓወርስ ካብኡ ዝመፅእ ዘሎ ኦኬ ዳታ ሰንተር ንብሎ ዘለና ሕጂ ኣብዚ ለኩም ዕብየት ናይ ዳታ ሰንተር ማዕረ ከመይ ከም ዘርአየ ኣብዚ ሓለፈ ዓመታት 2022 43 ቢልዮን ዝነበረ 2030 ግን ማዕረ ከመይ ዕብየት ከርኢ ከም ዝኾነ ትፅቢት ይግበረሉ እዚ ኦኬ ክንእሰብኩም ክእል ኤኒዌይ ከም ዝለኩም እቲ ቃላት ከም ዘሸግር ይርዳእኒ እዩ ምክንያቱ ቀሊል ተርሚኖሎጂ ወይ ቃላት ኣይኮነን ብፍላይ ናይ ኤአይ ናይ artificial intelligence ብዙሕ ኣፍልጦ ስለዚ ይብልና ዝበዛሕና ሕጂ ኣብዚ ሎ እዚ ኦን ፕሮሚስ እዚ ሃይፐርብራይዝ እዚ HPC እዚ ኩሉ ናይ ምንታይ እዩ ናይ ኤአይ እዩ ናይ artificial intelligence ናይ ዳታ ሰንተር እዩ ንኣብነት እዚ ኤጅ ዝብሎ ዘለኹ ኤጅ ዲፕሎይመንት በዓል ተስላ ባዕለን ሓንቲ ኮምፒውተር ምስ ቅመጥ ካላስ ባዕላ ድራይቭ ትገብር ባዕላ ትቋፃፅሮን ዝኾነ ነገር ካብ ደገ ዝመፅ ዝኾነ ሓይሊ ኣይክህልዎን ማለት እዩ እዚ ኩሉ ከዓ ካብ ምንታይ ዝብገስ ካብዚ ዳታ ሰንተር ንብሎ ዘለና ዝብገስ እዩ ስለዚ እዚ ዳታ ሰንተር ናይ 100 ቢልዮን ዶላር ዳታ ሰንተር ፕሮጀክት ክኸፍቲኦም እዚ 2028 ድሕሪ 3 ዓመት ማለት እዩ እንታይ ዘርእየና ዘሎ ኣነ ክገብሮን ክሓስቦን ዝኽእል ነገራት ባዕሉ እቲ artificial intelligence ኮምፒውተር ክገብሮ እዩ ማለት እዩ ኣብዚ ግዜ ዘለናዮ ኖርማሊ ንኣብነት ሲሪ እዚ ናይ ኣፕል ዝበሃል ሲሪ ዋትስ ማይ ኔም ኢትስ ስፒከር ኦፍ ባይ ሰሚዕኩም ሕጂ ስመይ ክትነግረኒ ፀኒሕ እዚ ሕጂ ኣውቶማቲክሊ ባዕሉ ይምልሰልካ ኣሎ artificial intelligence ማለት እዩ እዚ ንዛረበሉ ዘለና ግን ውሽጢ ምስ ኣተኻ ባዕሉ በቃ ከምዚ ኣነ ዝሓስቦ ዝዛረቦን ዘለኹ ባዕሉ ኣውቶማቲክሊ ክገብሮ ይኽእል እዩ ስለዚ ናበይ ከይድኩም ዘሎ ንምባል ኢለ ንክነዋፍረሉስ ቁሩብ ክሕግዘና እዩ ኣብዚ ዳታ ሰንተር ኣተኪረን ኢንቨስት ዝገብራ ዘለዋ ትካላት ማለት እዩ ሕጂ ዕብየት ናይ NVIDIA እንተሪእና ኣብዚ ረእይዎ እዚ Q1 ትሪእዎ ኣለኹም ኣብ 3 ወርሒ ከምዚ ዕብየት ኣርኢ ኣሎ ትሪእዎ ኣለኹም ካብ Q3 ናይ ቅድሚ 6 ወርሒ ዝነበረ 2023 ኣብ ውሽጢ 3 ወርሒስ ክንደይ ፐርሰንት ወሲኹሉ ሕሰቦ ካብ ዓመት ናብ ዓመት ከዓ ኣምብሊቫብል ኣብዚ ሪእዎ 3 ዝነበረስ 18 ናይ ከባቢ 400 ቢ ወላ ገለ ሚእታዊት ወሲኹሉ ኣብ ሓፂር ግዜ ኣብ ውሽጢ ሓደ ዓመት ማለት እዩ ሕጂ እዚ ዳታ ሰንተር ዝበሃል ዓብይ ተራ ይፃወት ስለ ዘሎ በዓል ማይክሮሶፍት ኣብኡ ኢንቨስት ክገብረአን ወላ በዚ እንተሪእናዮ ናይ NVIDIA ማለት እዩ ክዕብየልኩም እየ ንእሽተይ ርዲኢት ንክትገብሩ ኣነ ኣሸጋሪ ምዃኑ ርዳእኒ ንእሽተይ ርዲኢት ንክትገብሩ ማለት ማዕረ ከመይ ዕብየት ከም ዝገበረ እዚ ዳታ ሰንተር ዝኸጥፈልኩም እየ ድሓን ቅድሚ ሕጂ NVIDIA ናይ GPU ጥራይ ነይራ ናይዚ ግራፊክስ እዚ ኮምፒውተር ዝመፀና ቪድዮታት ኤዲትድ ኮይኑ ዝመፅ ኣብ ከምኡ ዓይነታት ኣተኪራ እያ ትሰርሕ ነይራ እዚ GPU ወይ ከዓ ግራፊክ ፕሮሰሲንግ ዩኒት ኢልና ኢና ንፅውዖ ኤኒዌይ ከም ዝበልኩም ቃላት ቁርባ ሽግር ከብል ስለ ዝኽእል ብሓፈሻ እቲ ዳታ ሰንተር ከመይ ዕብየት ከም ዘለዎም ከሪአኩም እየ ሪእዎ ንእሽተይ ነይሩ ወላ እንታይ ይርኢ ነይሩ ዕብየት ኣብዚ ግን ሪእዎ 2023 ምስ በፅሐ ቦም ኣብኣ ከሎ ዳይሬክትሊ ማለት እዩ ስለዚ ኣብዚ ግዜ እዚ ንምንታይ እንትልኩም artificial intelligence ንጥቀመሉ ዘለና እዚ ኮምፒውተር ንጥቀመሉ ዘለና እንዳሓየለ እንዳበርትዐ ከይድ ስለ ዘሎ እቲ ዳታ ሰንተር ከዓ እንዳዓበየ እንዳበርትዐ ክኸይድ ኣሎ ስለዚ በዓል ማይክሮሶፍት ኣብኡ ከዓ ከዋፍራ ኦብቪስሊ ከባቢ 100 ቢልዮን ዝኣክል ዳታ ሰንተር ፕሮጀክት ይጅምር ኣለዋ ወይ ከዓ ይኸፍታ ኣለዋ 2028 ማለት እዩ ሕጂ እንታይ ክብል ደልየ መን እያ ክትዕወተሉ ርግፀኛ ኣይኮንኩን NVIDIA ማይክሮሶፍት ኣፕልን ጉግልን ተሓቢእን ኣለዋ ኣደነ ዋዕዲ ውልዱ እንታይ ክገብርአን ኣይፈልጥኒ ጉግልን ኣፕልን ብሓፈሻ ግን እተን ብብዝሒ ኣብ ከምዚ ተወኪረን ኢንቨስት ዝገብራ ትካላት እዚአን እየን ኣብዚ ግዜ ዝዕወታ ዘለዋ ግን NVIDIAን ማይክሮሶፍትን እየን
of course بعل امازون حاوسكا كم توسق مالتي so yeah اتوي ناي earning per share نا انفيديا انترينيا ابز لحالف عامد كبابي قرشن 70 زنبره نابزو 5 ميدان قرشن كندي نيرزي قرشن 76 earning per share ويكا EPS نبلو زنبر ابز حصل غزيه كباب 10 2 تغير له ذات ماجيك اب حصل غزيه كندز عيبيت كرهلو of course علمنا نابو تخيد كم زلا يزرئيكا ولا بتناتهم اتاويتات كغلصو خلو ابدلكم record quarterly revenue of 22 billion up اسلام كنتن بيليون وسيخ على حنت كوارتر اب 3 شهور اسلام كنتن % unbelievable كتامن زصق مالتي اب حد عمت كنتن 65 وسيخو እቲ ዳታ ሴንተር ዝብለኩም ዘለኹ ቀንዲ ኣታዊት ናቶም እሲኡ ኮይኑ ዘሎ ኣብዚ ግዜ እዚ ወላ ናይ በዓል ኣማዞን ማለት እዩ እዚ ኸ 17% ወሲኹ ኣብ ውሽጢ 3 ወርሒ 4% እታ ዝበልኩኹም ማለት እዩ 4% ወይ ከዓ ዕፅፊ ክውስኽ ኢሉ ኣይኖ ኦፍ ኮርስ ክንእሰኩም ክእል እዚ ስለዚ ምስ ኤንቪዲያ ዝተተሓሓዛ ትካላት እተን ዓበይቲ ሸውዓተ ዘለዋ ዓብ ተራእየን ክፃወት ኣብዚ ብጣዕሚ ገንዘብ ኢንቨስት ዝገብራ ዘለዋ ባዕለን ክሬት ኣይገብራን እየን እንታይ ዳ ኣብዚ መፀ ገንዘብ ኣብዚ ዓብያ ንኣብነት ብዛዕባ ኣርቲፊሻል ኢንተሊጀንስ ሓንቲ ትካል እንደመፅያ ይገዝኣ ኣለዋ ኣብዚ ግዜ እዚ ማለት ዝኸፈልካ ከፊልካስ ዕብየት ከተርኢ ውድድር ስለ ዝኾነ ንዕን ስለዚ ኣብዚ ብዙሕ ክሓልፈና የብሉን ብፍላይ እቶም ንኣሽቱ ዝኾንና ኣብ ኮምፒውተር ተተኪርና ኢንቨስት ገበርና ዝፅላእ ኣይኮነን ክብለኩም ይደሊ ናብ ክሪፕቶ እንተኸይና ብዙሕ ናይ ክሪፕቶ እኳ ምዝራብ ኣገዳሲ ይኮነን ክንጥንቀቕ ኣለና ኦፍ ኮርስ ቅድሚ ዝኾነ ኣቲኹም ከለኹም ብዙሓት ብዛዕባ ክሪፕቶ ይኹን ስቶክ ማርኬት ኣነ ይኹን ወላ ሳሚ ይኹን ወላ ካልእ ኣሕዋትና ይኹኑ ከማኽሩኹም ከምዘይክእሉ ፈሊጥኩም ወላ ንኣብነት ክትመኸሩ እንተኮይንኩም ብቪድዮ ኣብነት ኣነ ከማኽረኩም እንተኮይነስ ክትርእዩ ክትክእሉ ኣለኩም ብቪድዮ ማለት እዩ ኣነስ ኣብ ከምዚ ኣዋፍር ከምኡ ኢለ ክመኽረካ ይክእልኒ ብሓፈሻ ግን ክትርእዮስ ክትክእል ኣለካ እቲ ከተዋፍር ከለኻ ኣብ ምንታይ ተዋፍር ከም ዘለካ ንፈልጥ ኣለና ምክንያቱ ብዙሓት ሰረቕቲ ስለ ዘለዎ ብዚ ግዜ እዚ ወላ ብቋንቋና ዝዛረቡ ማለት እዩ ስለዚ ብጣዕሚ ክትንቀቑ ኣለኩም ናቲ ሕጂ ካልኦት ቲክቶክ ኣውፅኦም ኣለዎ ሓንቲ ቲክቶክ ኣላትና ኣነ ካልኦት ከዓ ከም ናታ ኣነ ዘዘእትኹ ቪድዮስ ኣብ ተኺሎም ከየእትዎ ማለት እዩ ስለዚ ብዙሓት ሰባት ከታልሉ ስለ ዝኽእሉ ተጠንቀቑ ጥራይ ክብለኩም ዝደሊ ብተወሳኺ ትምህርቲ ብዛዕባ ስቶክ ማርኬት ክትመሃሩ ምስ ትደልዩ በቲ ቤዚክ መሰረታዊ ማለት እዩ እዚ ነቶም ዝኽእሉ እዩ ስለዚ ካብ ዝመፅእ ዘሎ ቀዳም ክጅምሪ 200 እየ ዝኸፍት ዘለኹ ኣብዚ ግዜ እዚ ክትመሃሩ ትኽእሉ ኢኹም ኣብኡ ክትምዝገቡ ማለት እዩ ሶ እዚ ክሪፕቶ ኪንግ ተባሂሉ ዝፅዋዕ ዝነበረ ንጉስ ናይ ክሪፕቶ ካረንሲ ተባሂሉ ዝፅዋዕ ዝነበረ ቅድሚ 3 ዓመት 4 ዓመት ኣብ ዝሓለፈ ዓመታት ግን ሕጂ ግን ን25 ዓመታት ን25 ዓመታት ተኣሲሩ ኣሎ ተፈሪዱ 25 ዓመታት ምክንያቱ ፍሮድ ስለ ዝገበረ ከምዚ ስካም ንዛረበሉ ዘለና ብቋንቋና ዝገብሩ ካልእ ይኹን ካብ እንግሊሽ ናብ ትግርኛ ተርጊሞም ፃዕሪ ኾኑ ክእሉ ብዘይገድስ ፍሮድ ስርቂ እዩ ከምኡ ገይሩ ዝሰብ እዚ ከዓ ን25 ዓመታት ተኣሲሩ ኣሎ actually BTC price in USD ናይ 5 ዓመት እንተሪኤ ትሪእዎ ኣለኹም ኣብዚ ካብዚ ናብዚ ክትጎድል ዝገበራ ንስቲ እዩ ከባቢ 75 ካብ 70 ናብ 16 ክትምለስ ዝገበራ እዚ ሰብ እዚ ኣብ ክሪፕቶ ማለት እዩ እዚ ሰብ ካልእ ስእሊ የብለኒ ናቱ كريكم إلى أن يسألوا يلا زي كنت قال لنا مالتي بزحت سرقت له نعاخو ما يكون نعانا يكون ولا نخندي فلوطات يكون سبات يتاليلو كاب منغستن نغلن مالتي ስለዚህ እዚ ናይ ክሪፕቶ ዲዩ ናይ ስቶክ ማርኬት ብዘይ ኣፍልጦ ከይነዋፍር ቁርጥ ክንብል ኣለና እዚ ዳርጋ ኪንግ እዮም ዝብሉ ነይሮም ክንደይ ሰብ ይጋጊ ኣብ ዩቲዩብ ክንደይ ይዛረብሉ ነይሮም በቃ እሱ እቲ ቀንዲ ነይሩ ኣብ ናይ ክሪፕቶ ተሳታፊ ኣብዚ ግዜ ግን ብዙሕ ኣታሊሉ ኣብዚ FTX ወይ ከዓ ተባሂላ ትፅዋዕ ዝነበረት ከምዚ በዓል ባይናንስ ከም በዓል ክሪፕቶ.com ኤክስቼንጅስ ማለት ክሪፕቶ ትገዛሉ ትሸጠሉ ነይራ እንተኾነ ግን ናይ ሰባት ገንዘብ ገይሩ ትሬድ ገይሩ ገንዘቡ ብዙሕ ስለ ዝኸሰረ ናይ ሰብ ገንዘብ ይኸሲሩ እስር ቤት ኣትይሎ 25 ዓመት ተፈሪዱ ኣብዚ ግዜ እዚ ከምዚታት ከጋጥም ከሎ ፅልዋ ክገብረሉ ይኽእል ንምንታይ ለኤምፅያ ዘለኹ እዚ ስርቂ ኣባና ጥራይ ዝተጀመረ ኣይኮነን ንሕና ክንጎርሕ ክንፈልጦ ክነመሃሮ ጥራይ ዘለና ክብለኩም ስለዘለኹ ካብ ቴክኖሎጂ ክንወፃኢ ንኽእል ኢና ሕጂ anyway ኣቲና ኢና ኣርቲፊሻል ኢንተሊጀንስ ናትና እዩ ክኸይድ ኣይክእልኒ ስለዚ ንእሽተይ ምዕባለ ክንገብር ንእሽተይ ለውጢ ክንገብር ንምባል ኢለ እየ ካብ ስርቂ ማለት እዩ ካልእ ልሓም ዘይገድስ ግን ከይንስረቕ ብዙሕ ክትጥንቀቕ ኣለና ስለዚ ሳም ዝበሃል ሳም ባንክማን ይበሃል fried sentenced to 25 years in prison
historic trial بزح trial جيرو I think شدش جزء دي قلة trial زي مفتنيات مالتي أما ودع تاجن 25 تفريدو بزحات سبعات من كالي يزقبوا ينزلوا 5 عام أنت زي كوينو زي 25 تايك بحال نهو تمول أخفر دالو إنبل نيرو مهنياتو بليونات جنزنا يدك سبعات يطفي أبزق زي مالتي أبزق زي كريبتو كارنسوس trial زغللو ويكاتي أمز بالكو نابزي 10 شدش استمول صوتلو كابزي بزح سبي جنزب خسيرو قالوا يتريد جبز نبره زي قليل تريد جبره دحان صقم يلن جن كمزي كم بروكر تتقيموا له زنبره تي اف تي اكس ገንዘቡ بوغير تقميرو مالتي مانيات ريغوليتد ስለዚህ يكون حقاو ስለዚህ يكون ስለዚህ ابو كومو قرب ጥንቅቅም ብላለና ኩብሎኩም يزدلي እንተዘይ ኮይኑ ግን በዓል ኤንቪዲያ ኣለኩም ኣብዚ ከመይ ዝበለ ኣታዊ ከመይ ዝበለ መኽሰብ ዘለዎ ናቱ ካሽ ፍሎው እንተሪኢኹሞ እዚ ኣሰት ላያቢሊቲ ከመይ ኣሰት ኣለዎም ርኢዎ ብክንደይ ዕፅፍታት ማለት እዩ ስለዚህ ኣነ እዚ ابتدا earning before interest ማለት እቲ interest ታክስን ከይከፈሉ ከለው ዕብየት ይኸሪአኩም ደለየ እዚ ካሽ ፍሎው ነጥፋይ ኦፕሬቲንግ ካሽ ፍሎው ኣለኩም ኣብዚ expenses ኣብዚ ለኩም ማርጅን ርኢዎ ዕብየት gross margin ክንደዚ ዕብየት ይዘርኢ ዘሎ ሰው እንታይ ንምባል እዚ ኣምጪርኩም ኩራት ኣሕዋት artificial intelligence ከማና ዝኸይዳ ይመስልኒ በዓል ኤንቪዲያ ዳታ ሰንተራት ተኪረን ኢንቨስት ዝገብራ ዘለዋ ትካላትካ ሰማይ ክስቀለን ዋጉኡ ንግዚኡ ወረድ ቅዲ 10 ሚታዊት 20 ሚታዊት እንተዘይ ኮይኑ ንሎንግ ተርም ግን ጽቡቕ ዕድል ክህበና ይኽእል ዝብል ግምት ኣለኒ ሶናቴ ሓሳባት ይዝኸውን ዘሎ እዚ ናይ ስቶክ ማርኬት ክመሃሩ ምትደሊ ኦፍ ኮርስ ኣብ ስክሪንሾት ይደልኩም ኣለኹ እንተዘይ ኮይኑ ግን እንታይ ክትገብሩ ትንበለኒ ሕጂ መሲልኩም ኣዋፊርኩም ዘለኹም ብሮከሬጅስ regulated ኣይኮነን ከተዝምዕለኩም ዝበዛዕኩም ኢቶሮ ትሬዲንግ 212 እዚ ናይ ኣሜሪካ ዘሎ በዓል ኤሞን ፋይናንስ በዓል ዊቡል ኦኬ ፍሉጢ ኣብ ዓለም ማለት እዩ እንተዘይ ኮይኑ ግን ንኣሽቱ ትካላት ብፍላይ ትሬዲንግ ኢሎም ባዕሎም ማናጀር ኮይኖም ዘመሓድርኩም እንተሃልዮም 9 ሚእታዊ ስርቂ እዩ ምክንያቱ ማናጀር ኣለኒ ይብሉካ ዝበዝሑ ኣሕዋትና ማለት እዩ ዝድውልለይ ማናጀር ኣለኒ ይብሉካ ማናጀር ክህልወካ ኣይክእልኒ እዚ ኢምፖሲብል ኣቕሚ የብልና ንሓን ማናጀር ስንከፍል ኣብዚ 100,000 ገለፊም ቻርጅ ዝገብሩካ ስለዚ ማናጀር ኢሎም ከምዚ ግዛእ ከምዚ ሽጥ ከምዚ ግበር ዝብልኩም እንተሃልዮም ካብኦም ክትሓድሙ ጥራይ ዘለኩም ሓገዝ ክትሓቱ ጥራይ ዘለኩም ወላ ኣብቲ ባንክ ከይድኩም እዚ ሬጉሌትድ ኣይኮነን ኢልኩም ተሓቲትኩሞም ክምልሱልኩም ይኽእሉ እዮም እንተዘይ ኮይኑ ግን ኣብ ጉግል ሰርች ተገይርኩም እዚኣ ቅንዕቲ ድያ ኣይኮነትን ኢልኩም ሰርች እንተገይርኩም ንፁር ክትረኽብዎ ትኽእሉ ኢኹም ማለት እዩ ሶ ዝዓበየት ምክሪ እዚኣ ክበኩም ዝደሊ ካልእ ያ ተመልስን ከይዲ በዚኣ ፅቡቅ ትሕቶ ክጅምረልኩም እየ ናስዳክ 100 ኢልና ኣሎ እዘን ዝፀዋዕክወን ትካላት በዓል ኤንቪዲያ በዓል ተስላ በዓል ኣፕል በዓል ማይክሮሶፍት ብውልቂ ክትመርፀን ኣዝየን ኣሸገርቲ ስለ ዝኾነ ወላ 50 ሚእታዊት ካብቲ ገንዘብ ኣብዚ ናስዳክ እንተዋፊርካ ኣብእና ዋፊርካ ኣለካ ብሓፈሻ ቴክኖሎጂ ተወኪርካ ማለት እዩ ስለዚ ኣይሰይ ናተይ ሓሳባት እዩ ምክሪ ይኮነን ከም ትኩል ግዜ ዝብሎ ግን ጽቡቕ ሓሳብ እዩ ካብ ውልቂ ንኣብነት ክትመርፅ ትስከፍ ወይ እዚኣ ከይተሓልፈካ ትፈርሕ ከም ናስዳክ ብሓፈሻ ተመሪፅካዮ دحن زخونه وصيت كترخبلو تخيل يا ኢኮኖሚ ጽቡቕ እንተኸይዱ ማለት እዩ ኦፍ ኮርስ ኩሉ ግዜ ኢኮኖሚ ከምኡ ኸውን ግን ጽቡቕ እንተኸይዱ ጽቡቕ ክመጻልካ ይኽእል እዩ ከምጻልኩም ናስዳክ 100 ኢንቨስኮ እዚ እንዴንቴን ናስዳክ ዝበሃላ performance history እንተሪእና ሕጂ ኣብዚ ትእሞኒ እዩ እዚ 10 ተዋፍር ከም ዝምሆነልካ ገለ ኦፍ ኮርስ ኢትስ ኖት ኢዚ ንእሽተይ ስእሊ ክበካ ክእል እምበር ታይኮን ኣብ ሓደ ዓመት እንተሪእና ሕጂ እዚ ንሪኢላን እዚ እቲ ኢንቨስኮ ኪውኪው ወይ ናስዳክ ኣብ ዝለከላን ኣብዚ ሎ 15 ምኾነ ኣብ ውሽጢ ሓደ ዓመት ዳርጋ ክንደይ ፐርሰንት ወሲኹ ማለት እዩ ብዙሕ ፐርሰንት ወሲኹ ኣሎ ስለዚ ጽቡቕ ይብል ኣነ በዓል መን ከም ዘሎ ኸሪአኩም ትካላት ናስዳክ number of holdings 101 ትካላት ሒዛላ እዚ ትኸፍሉ ዘለኻ ኤክስፔንስ ሬሽዮ ውሕዲ ፀገም የለን እተን 10 ዝለዓል ኣብኡ ዘለዋ ማለት እዩ ዘን ሕጂ ክትፅውዕን ፅናሕኩ እየ ማይክሮሶፍት ኣላትኩም ናይ ኤአይ ዚ ዳታ ቤዝ ክትከፍት ዳታ ሰንተር ትኸፍት ዘላ ኣፕል ኣለኩም ኢንቪዲያ ኣማዞን መታ ፌስቡክ ማለት እዩ እዚአን ዝዓበየ ሚእታዊት ሒዘን ኣለዋ ኣብነት ኣማዞን ከባቢ 5 ሚእታዊት
انفيديا كباب 600 كتوحز كلا مايكروسوفت كباب 900 حيزالا تسلا كباب 2.3 تحز كلا كوسكو كباب 2.3 حيزالا سلازي اب كنزيا الفابيت عليكم برودكوم عليكم كلن بقى عايزين اي اي استحاذ تكالات مالتي عبيت تكالات عالمنا زحقفتها سلازي ابزي ان كتوافر تخليها صقم يبلون كاب ولقاوي تسلا دو يحيش ابل دو يحيش كتبل كمان I think صبق حسابي يبلو ابز ناسداك كيو كان زلها مالتي سو دونك يخم زلهم تاخذ زربلات انا حكو يا ناسداك 100 كتوافروا له صبق دس بلني which company is good investment for lithium mining lithium mining stocks بعد من ينزل واسكو ورين تبيانس أنا قبض سرت قبر كون اللي زيادة لندل هنا ليثيوم mining where is this اوكي ده maybe أكثر فريق الكولا فتني كبرها ناي ليثيوم mining دلوا تكالات مالتي اسي تانكي شويت NVIDIA graphics yes graphics center CPU and GC graphics center يوه أوقاتو كيرا أسرحني رابنا جيمين قدم مالتي أبنا GPU أبزي جيزي زيغن of course أصفحفيهم يم diversify يقبروا يم أبنات ناي مايكروسوفت income ويأتاون تاريخي حدا زي توقري كون بزوح نقرات يم أزاني قموزلو سلازي NVIDIA أو يم يرم حجيقن تيار أبناي AI دارقا نتي artificial intelligence حيزم موزلو تي data centers نصوم يم زخون زلو كدارقا تسعن كتن مئتاويت ناي زي GPU تبلو زلها تسعن كتن مئتاويت NVIDIA حيزاتو زلها ترفشو عتم مئتاويت زي تقاقي AMD حيزاتو لا سلازي أبكم إذا تقارتني رقم حجي أبناء جيمين أبزق زيزقن تي جي بي نبغى على صفحة في نبغى نقرأ تمزج تقوم زلوا خلنا كده ما يكون أب إيتور ستوك تجز نقول لها نيوز أناليز بلا حجي إتنا أناليز كتر أنا دليل أنا أبناء إتي أو باي عن 10% hold charge percent 6% زبل حجي جز حزوم شو تعلو ذا فيديو سكاب زوم أناليز 10% جز أكاسبو يوم زلوا كم حساباتي مالس كم ريكومنديشن غير كاتو صدو I think زبل حق جيجا خويني إنسان حنبو بحافشة جن زمرت وسبات عصرت مئتاويت جزء زبل إمنات علوهم يزبل كذلو فوت جيجا مرج أولو كجزء كتحزادو كتشيت على التبل مش نامنتي حتىكم أنا عصرت مئتاويت كباهم هولد انتلكم عصرت مئتاويت حزا يبلو ويباين تلكم جزء يبلو زعينو تي إمادتي لازم كاتم إكسبرتس كم زبل إمنات علوهم كل جديم كون عقونا كلمي I don't even use it. I don't come لني هم بزح مالتي. Actually, let me show you ناي نابنت تسلا ياهو فاينانس. أبزي ولا له أبي ياهو فاينانس ولا لك. كله مالتي كله بروكريجز. يعني فاينانشال. أبزي له. strong buy زلزلو حجي أبزي له. هولد بقى درجة فرقي كل كانت متشعتس أيتشت أيتجزأ تزلك حز عينه مالتي هولد قدر. شو تايكون جزء أيتكون حجي نزي recommendation وسيد كامل بمولو كده يتخلنيها it's impossible بحاف الشاغن كامله حسابات نايتيوم expert سكوبو خازو خلو مالتي analyze price target نلك أبزي 175 يازل أبزي جزيزي target ناتوها average 175 تنبلو خلو سلازي exact زفتره بيتخلنيها بحاشا upgrades downgrades بزلو أبزي زم داتش بانك زبهالو buy to buy بلو أبزي outperform ناتوم حسابات سابزلو of course وصل تقليها جن ملو بملو إنه بعلم كره يكون يوم مهنياته every single second يمزق غير وت حساباتهم كم زبول كو حجي 475 شحز أخلا مكاين تسلا delivered كونه إن ويكا كبس حين زبل جمد زنبورهم توم يبغى زبالة أبزق زي زين كني سمو 425 كيرمو
ስለዚ ሓሳባቶም ይቀያይርዎ እዮም ዋጋ ናይቲ ስቶክ ግን ክቀያይሮ ክእል እዩ ኦፍኮርስ ፅልዋ ክህልዎ ክእል እዩ Brain, I withdraw from my PICE some of the money, but it doesn't come to my bank card. Okay. I did withdraw from my PICE. Okay, ካፓይ ናብቲ ኖርማል ኣውፅእ ከለኽ ማለት እዩ ኣይሸጥክን ኣለኽ ክትኮን ትኽእል ኢኺ ካፓይ ዊዝድሮ ክትገብረ ትኽእል ኢኺ መጀመርያ ናብቲ ተሸይጥልክ ኣለኹ ካልኣይ ግዜ ኢኺ ዊዝድሮ ክትገብረ ዘለካ ካብኡ ማለት እዩ ካብቲ ውፅእ ከሸጥ ከለኽ ንበሎ ካብቲ ሸጥ ከስ ካልኣይ ግዜ ዊዝድሮ ኢልካ ተውፅእ ክትክእል ለኪ ናብቲ ባንክ ኺ በፀጋም ይብሉ ናቱ live and learn ጽቡቕቲ ስም أبي هتقمت روح لو بيكم تقمت سو أنا استقم كله تقم يكون أنا كنت trading to want to تقمي Vanguard Fidelity استفر على عن brokers اوكي قال انت علسك about Costco Hall I think مسناتا سوسا مئتاوي دي 700 تا بلا زلا تي PE ratio is extremely high ግን I heard some good stuff ናቶ ማለት ናይ Costco ምስ AI ዝተተሓሓዘ ብዙሕ ነገራት ክህልዎም ይኽእል እዩ ኣኑ ናይ ምግቢ ናይ ገለን የምስርሑ ዘለዉ ኖርማል ድኳን ግን ብዙሕ ኣታዊታት ኣለዎም በቲ ናቶም ረቨኒው ዝረኣኽዎ ማለት እዩ ጽቡቕ ጌረ 100 ጌረ ግን ኦፍ ኮርስ ናቶም ረቨኒው ናቶም ክስታይን ኣናላይዝ ኣይገበርኩን ኣለኹ በናተይ difference between QQQ and QQQJ QQQQ ማለት እቲ ናብ ፋይናንስ ዘተኮረ ኢንቨስት ክትገብር ከለኻ ኣብ ቴክኖሎጂ ኣተኪርካ ናን ፋይናንሻል ኢንስትሩመንትስ ንብለን ማለት እዩ ኣብ QQQJ ከዓ እቲ ናስዳክ 100 ግዲፍካ ካልእ ግን ፋይናንስ ዘይብለን ማለት እዩ نعمة SM 500 500 لو 100 عبيتي وسيني على كيكي نبلن እተን ዝተረፋኻ ፋይናንስ ዘይብለን ትካላት ንምባል እዩ ስለዚ ኦፖዚቲ ኣብ QQQ ዘሎስ ኣብ QQQJ የላን ማለት እዩ ተዘዋዋሪ I know it's a bit complicated probably share the ገበል ካላ ስክሪን anyway ናይ ዝፈልጡ ሕተያ QQJ holdings እንትን አለ ኣብዚ ሕጂ ናይ ሄልዝ ኬር ናይ ቴክኖሎጂ ናይ ኮንሱመር ሲክሊካል ጥራይ ሒዘን ኣለዋ ግን በዓል ተስላ ገሌና ኣብዚ ሱፐር ማይክሮ ሕጂ ውላትካ ብዙሕ ግዜ ንዛረበላ መኖስቲክ ኣደ ናይ ፈልጣን እዚ ትራከር ሳፕላይ ኣለካ በት እዚአን ሕጂ ኢበይ ኣለካ ኣብዚ ስለዚ እተን ናስዳክ ዝበልናየን እተን QQQ ዝበልናየን እተን 100 ዓበይቲ ትካላት ክኾና ከለዋ እዚአን ከዓ ካብአን ዝነኣሳ ማለት እዩ ተዘዋዋሪ ካብአን ዝነኣሳ ኮይነንስ ልክዕ ከም QQQ ኣብ ክልቲኡ ግን ክትረኽቦ ይትኽእል ኢኻ I hope ነፂራትካ ትኾን Xiaomi stock is good to invest for future. Fache Ibrahim. Fache Chinese yes. EV እንታይዲ ኩሉ ናይ ቻይኒዝ የፍራሕካ ኮይኑ ሕጂ ብዙሕ ነገራት ኣሎት ማይክሮ ኢኮኖሚክስ ክቕይሮ ዝኽእል ፋጭ ሓውና ንኣብነት ኤንቪዲያ ንምንታይ ኦል ኢን ዘይትኸይድ እንትልካኒ I have fear ፍርሕለኒ እታ ፍርሕኻ እንታይ ትብል ዳርጋ 900 በዓል ኤንቪዲያ ዲዛይን ዝገብርኦ ካብ ታይዋን ይዝመጽእ ኦኬ ካብ ታይዋን ይዝመጽእ ሕጂ ቻይናኻ ንታይዋን ይደልይዎም እዮም ኣሜሪካ ኸ ክሕዝዎም ኣይደልዮም ሕጂ ከም ገለሎም ቻይና እንተሒዞሞም እንታይ ደኣ ሃውሊስ ኢን ትግርኛ ምስ ቻይና እንተሓዊሶሞ ኦፍ ኮርስ ብዙሕ ፀገማት ከጋጥሙ ናይ ቻይና ትካላት ማለት ስለዚ ሙሉ ኤክስፖዠር ናብ ቻይና ገጽ ይቆስደኻ አይደለኒ ኦፍ ኮርስ ተስላ ኣሎ ናብኡ ገጻት ኤንቪዲያ ከም ዝበልኮ ታይዋን እንተዘይ ኮይኑ ግን possible ማለት ኢቪ እዚ ንጥቀመሉ ቴሌፎናት ብዙሕ ስታይ ስለ ዘሎ is possible ናቶም ኣናላይዝ ያገበርኮ ግን በት ማይክሮ ኢኮኖሚክስ ዓይነት ክሪኦ ከለኹ ኮምፒቲሽን ካለዎም ውድድር ናብነት ስኻ ትብላ ኩሉ ግዜ BYD ትብል ኢኻ BYD build your dreams ህልምኻ ነፅር ይዝብል ኢቪ ሎዋንሰን ተወዳደርቲ ናይ ዚአን ማለት እዩ ስለዚ ቁርብ ምስ ኮምታ ተሸገር የብል እምበር possible is possible ኢቪ ሓንቲ ግዜ ኣብ ዓለም ፍሉጥ ምስ ኮነ ላዕለ ከይዲ ክልፍ ንጥቀመሉ ምስ ጀመርና ማለት እዩ ኣብ ኢቶሮ ቢትኮይን ክትገዝእ ይከኣል ድዩ ብዙሕ ግዜ ዝሕተታሕቶ ክትገዝእ ትኽእል ዲኻ እወ ክትገዝኦ ትመራፂ ዲ ኖት ሹር ምክንያቱ ብዙሕ ገንዘብ ስለ ዝኽፍሉ ካብኡ
charge point أنت يا ربي I don't know. سلام كبر حوا بيتر investment buy and hold long term portfolio 1-to-1 trading كتكم تخلده ها 1-to-1 trading. تمام اللي ترددنا ل 1-to-1 trading. eToro buy and hold long term portfolio. buy and hold yes 1-to-1 trading. normal trading مالي day trading مالت كادي 1-to-1 trading. يا كلتي كم أنت خوينا مالتي كال زي ترد أقوى خوينا يغليتها normal trading تخوين نخلتي long term تكمل تخليها trading كأو تكمل تخليها stocks تخوين مالتي no I don't think so حجيكم دقيرة مخونو let's just do some research زين قبل تايت جمال لو بحنساب كوينا if you buy Bitcoin Ether it's easy to search it على جوجل أو نبعلكم على فيديو حجزوكم إليه if كم تتصحف كلماتي if you buy BTC on Ether do you own it when you invest in real crypto on eToro we purchase the stocks on your behalf and register them in a segregated account under your name once the position is closed we sell the coins on your behalf and then it's not clear Reddit تلكم تصحيحكم أمور كنسروا لكم دق سبعة تصحفوا سلذهون in which country you live in but for most of it's real Bitcoin if you buy it without okay yeah really لنا لو تأوني هات قبل لك على بزي what is in crypto if you limit yourself on ether.com you won't really post any Bitcoin it's the worst way to go about it أو نايت قبلاني خبلا له كلام ثلاثة عمل سلذهون تغيره هون خلي بدحري تغير خام مثلا 3 years you don't own لنا على بزي actually أبي ترى بعليك رأيك خلي BTC ناتي restricted coin كفتوني كالون كفتوني كالنا ناتي كفتنا ليس restricted على خاني بيتكوين اللي من له is 50-50 again I don't think قدم خلت عام سلسة عام تعرف كلون نيرام أبزي أجزي قلنا دنو ميتي investment QQQ focuses on largest and most established companies while QQQ targets smaller up and coming business with more potential for growth more risk على كمالتي يا مجلس لا تكابز ناي QQ جايزة حتتك أبا أزين advanced micro Broadcom Xpeng زين قديلن بالمايكرو استراتيجي دما صبو كيدن زين باقي لبلنا normally I think ناي AMD قال زينا نيرو I can't remember what it was قال زينا نيرو قل normally كم زي عابي زمس زينا تتايكونن أب تشاينا زنبورم دي قال قديلوم زخون نقرات قديلوم يا ناي تشاينا AMD زنبورو ዝጥቀሙ ዝነበሩ ቻይና ኣጊዳቶ ኦኬ ቻይና ኣብቲ ዝለዓለ ትካላት እዚኣ ገለ ኣጊዳቶ ስለዚ ቻይና ክትጥቀሙሉ እንተዘይክኢሎም AMD ማለት እዩ ምክንያቱ ኣሜሪካ ንባዕሎም ኣጊዶሞም እዮም ኣብ ናይ ኣሜሪካን ካምፓኒስ AMD ካ ብቻይኒዝ ተኣጊዶም ንግዚኡ ፀዲቑ ፀድቐን ርግፀኛ ኮንክን ግን እሱታት ኦቨይስ ፅልዋ ገይሩሉ ብሓፈሻ ግን ናይ 200 ሚታዊት 500 ሚታዊት 10 ሚታዊት እንተኮይኑ ወላ ብዘይ ዜና ከማን ክኸውን ይኽእል እዩ ውሕድ ስለ ዝኾነ ንሳታ ፈሪጥ ያለ ናይ AMD ወላ ብሮድኮም ከማን ከምኡ ተኣጊዳ ስለዚ ናይ ኣሜሪካ ትካላት ዝነበረስ ኣብ ቻይና ክትቆምለን ኣይፍቀደኒ ስለዚ ተባሃለ ዋግኡ ክጎድል ክኢሉ ማለት እዩ يستبق على اوكي يختكم اللي تخلي خانا خلتي يكاليو charge point stocks كم يمس يلا what is charge point كبر حاو charge points سكافلو
سو بيتكوين أو إذا لو ماركت تمالي عطوي نيرو لو معطوي صباح عطوي 3 معالتين الربع عطوي so we'll see what happens next انت خم زخون كرينا خفت كله موس اللي جن بوزك صغيرة مثلا زياداتكم زلا ستوك إذا خلي عادي زخون زل نيويورك ستوك اكسشينج أوكي أوه إذا سمول كابي كم ستات كاب سيرني كمان كاتاتولني بزي هذا ما بي enough time إذا تري لها 8% قولي له خمس واقعات هذا لو أي موتني كمان زبزح زريو I think الأربعة زلوا يزبزح زريو وذكرش زلوا قال زلوا بزح أي أقات أي بلني بزح جزيات أفني أنت أخذ كوني أجن I don't know what sector is it anyway points بمتهيألي I don't know to be honest زي day trading ويقدر تقوم تجيبين كامبر market caps تأتي كلابش مونتا مليون earning per share negative اوكي نيكولا تخيل لا كمية نيكولا Chinese حساباته هنا Chinese bank S&P list or which one is in Europe ኣብ Europe ጥራይ ዘይኮነ ኣብ ኩሉ ዲስት እንተኮይኑ ዲስትሪቢዩት ማለት እዩ ACC እንተኮይኑ ኣኩሙሌት ማለት እዩ ሕጂ በበይኑ ዓይነት ኣብ Europe ዲ ናይ ገለ ዘይኮነ ዲስት ማለት እቲ ስኻ ትወሃቦ ዲቪደንድ ወይ ብፅሒት ከም ሼር ሆልደር ማለት እዩ ብርክ ናባኻ ወሃበካ ከም ካሽ ኮይኑ ይመፃካ ከም ገንዘብ ኮይኑ ማለት እዩ ኣኩሙሌት እንተኮይኑ ግን ንኣብነት 5 ቅርሺ ኣብ 3 ወር 3 ወር እንተመፂካ ተወሳኺ ሼር ይህቡኻ ስለዚ it's not about ናይ ዩሮፕ ይኹን ናይ ክስታይ ኣይኮነን ብሓፈሻ እዩ ንኽእል ኣብ ከምኡ ይፍልል ኣብ ኩልና ዘለና ቦታ ማለት እዩ what's happening here China is happening China plus electric vehicle ka ጽቡቕ የለዋን China ናይ ኒዮም ታሕት ዘለኹም ኩልኩም ናይ ቻይና እየን ኩለን ትካላት በዓል ኒኮላ ናይ ቻይና ይሰው ክቡራት ኣሕዋት ኣይ ቲንክ መወዳእታ ሓበሬታ ክበኩም ዝደሊ መወዳእታ እኳ ኣይኮነን እንዲ ትምህርቲ ብዛዕባ ስቶክ ማርኬት ክትመሃሩ ትደልዩ ዝመፅእ ዘሎ ቀዳም ክጅምር እዩ ዝመፅእ ዘሎ ቀዳም ናይ ስቶክ ማርኬት ኣብዚ ዘይኮነ ላይቭ ዝህልወና ካልእ መዓልታት ክገብረልኩም ክፍትን እዩ ኣብ ሰለስተ ረቡዕ ማለት እዩ ዝመፅእ ዘሎ ቀዳም ግን ቀዳም ዝወሃቡ ከፍ ኢሎም ዝመሃሩ ስለ ዘለዎ ሜቢ ክትመሃሩ ትደልዩ ብዋትስኣፕ ክትረኽቡን ትኽእሉ ኢኹም ብካልእ ቴሌፎን ገይሮም ዝረኽብኹም تحت تبعلكم وهانكم أو قمة بمقطع وبهذا تليفونات أنا كما خروكم وحسابات كوكم أي كأني financial advisor أما خاريكم كن نبض حسابات كأشير جبر لهم صار حجي مساعد مسمعكم بلبي عندما مسكونكو كابس كاميرا سجن قرب تنقل نبلايتين كل جزء كده جاج معلني مثلني صار حجي مساعد مسمعكم بلبي أنا سجن سناي بروح إستر يكبركم كلهم